ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር በርሊን ዓርቢ 1 ግንቦት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 127.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ቀዲማ ካብ ዝኸደት ጉጅለ ሞሮካዊ ኤዲን ማርዋኒ ንውድድሩ ብ2 ሰዓትን 54 ደቂቕን 25 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ሃገራዊት ጋንታ ቡርኪና ፋሶ ዋሃቡ ባውዳ ካልኣይ ደረጃ ክሕዝ እንከሎ፣ ምስ ቀዳመይቲ ጉጅለ ሃዲሞም ዝወዓሉ ኣባል ሃገራዊት ጋንታ ኤርትራ ያፌት ሙልጌታ ምስ ዕዉት ብተመሳሳሊ ግዜ ሳልሳይ ደረጃ ክሕዝ እንከሎ፣ ሜሮን ምስግና ብ4 ካልኢታት ድሒሩ ራብዓይ ደረጃ ሒዙ። ብ46 ካልኢታት ድሒሮም ኣባል ባይክ ኤድ ዮኤል ሃብተኣብ መበል 11፣ ነፍታሌም ኤፍሬም መበል 13፣ ናታን መድሃኔ መበል 25፣ ኬቨን ተኽለማርያም መበል 31 ተርታ ሒዞም። ኣብ ሓፈሻዊ ግዜ ላትቪያዊ ኣባል ባይክ ኤድ ክርስቲያንስ ቤልሆቭስቺክስ ብ13 ሰዓትን 37 ደቂቕን 3 ካልኢትን መሪሕነት ዙር በርሊን ዓቂቡ። ማውሪሽየሳዊ ኣሌክሳንደር ማየር ብ32 ካልኢታት ድሒሩ ካልኣይ፣ ሞሮካዊ ዮሱፍ ብዳውዱ ብ38 ካልኢት ድሒሩ ሳልሳይ ተርታ ሒዙ ኣሎ። ኣባላት ሃገራዊት ጋንታ ኤርትራ ናታን መድሃኔ ብ52 ካልኢት ድሒሩ ሻውዓይ፣ ያፌት ሙልጌታ ብደቂቕን 53 ካልኢትን ድሒሩ ታሽዓይ፣ ሜሮን ምስግና ብ2 ደቂቕን 22 ካልኢትን ድሒሩ መበል 11፣ ኣባል ባይክ ኤድ ዮኤል ሃብተኣብ ብ2 ደቂቕን 39 ካልኢትን ድሒሩ መበል 17፣ ነፍታሌም ኤፍሬም ብ2 ደቂቕን 43 ካልኢትን ድሒሩ መበል 20፣ ኬቨን ተኽለማርያም ብ2 ደቂቕን 53 ካልኢትን ድሒሩ መበል 28፣ ህያብ ሃብቶም ብ3 ደቂቕን 21 ካልኢትን ድሒሩ መበል 42 ተርታ ሒዙ ኣሎ። ብነጥቢ ክርስቲያንስ ብ39 ነጥቢ ቀዳማይ ኮይኑ ይመርሕ ኣሎ። ዮኤል ሃብተኣብ ብ18 ነጥቢ ሳልሳይ፣ ያፌት ሙልጌታ ብ10 ነጥቢ መበል 11፣ ነፍታሌም ኤፍሬም ብ9 ነጥቢ መበል 14፣ ሜሮን ምስግና ብ7 ነጥቢ መበል 18፣ ናታን መድሃኔ ብ6 ነጥቢ መበል 21፣ ኬቨን ተኽለማርያም ብ1 ነጥቢ መበል 28 ተርታ ሒዙ ኣሎ። ክርስቲያንስ ቤልሆቭስቺክስ መሪሕነት ብሉጽ መንእሰይ ዙር በርሊን ለቢሱ ኣሎ። ያፌት ሙልጌታ ሻምናይ፣ ዮኤል ሃብተኣብ ታሽዓይ፣ ነፍታሌም ኤፍሬም 10ይ፣ ኬቨን ተኽለማርያም መበል 15፣ ህያብ ሃብቶም ድማ መበል 24 ተርታ ሒዙ ኣሎ። ብጋንታ ሞሮኮ ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ብሽክለታ ኤርትራ ብደቂቕን 24 ካልኢትን ድሒራ ናብ ካልኣይ ተርታ ደይባ። ባይክ ኤድ ብ2 ደቂቕን 9 ካልኢትን ድሒራ ሳልሳይ ተርታ ሒዛ ኣላ። ዙር በርሊን ቀዳም 2 ግንቦት ብሓሙሻይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 128.7 ኪሎ ሜተር ዝርሕቐታ ውድድር ከካይዱ እዮም። ሰለስተ ኤርትራውያን ተቐዳደምቲ ኣባል ቡርጎስ ኦሎምፒካዊ መርሃዊ ቅዱስን ኣባላት ጀርመናዊት ክለብ ባይክ ኤድ ኤቨን የማነን ናሆም ኤፍሬምን ካብ 6 ክሳብ 10 ግንቦት ኣብ ግሪክ ንመበል 21 ግዜኡ ኣብ ዝካየድ ዙር ሄላስ ክወዳደሩ እዮም። ኣብዚ ናይ ሽዱሽተ መድረኻት ዕምሪ ዘለዎ ውድድር ተቐዳደምቲ ብሓፈሻ 863 ኪሎ ሜተር ክሽፍኑ እዮም። ናብ ባይክ ኤድ ናይ ምጽንባር መስርሑ ብዝተፈላለዩ ምኽንያታት ደስኪሉ ዝጸንሐ ናሆም ኤፍሬም ኣብዚ ናይ ግሪክ ውድድር ንፈለማ ግዜ ብማልያታ ብሂጋ ዘፈረመቶ ባይክ ኤድ ክወዳደር እዩ። ሃገራዊ ፌደሬሽን ኣትሌቲክስ ኤርትራ ንዓለማዊ ውድድር ኣስመራ ማራቶንን ናይ ምብራቕ ኣፍሪቃ ውድድር ፍርቂ ማራቶን ንምጽዋዕ ዓለምለኻዊ መለክዒታት ዘማልአ ደረጃ ንምትሓዝ ብዓለምለኻዊ ኣፍልጦ ዘለዎ ናይ ውድድራት ራሕቂ ዓቃኒ ኮርስ ሜዠረር ሚስተር ኖሪ ዊልያምሶን ናይ ምዕቃን መስርሕ ኣካይዱ። እዚ ደቡብ ኣፍሪቃዊ ዓለምለኻዊ ዓቃኒ ርሕቀት ውድድራት ኣብ ኣስመራ ዕለት 23 ሚያዝያ ብምምጻእ ንክልቲኡ ዓይነት ውድድር ማለት ኣስመራ ማራቶንን ናይ ምጽዋዕ ናይ ምብራቕ ኣፍሪቃ ፍርቂ ማራቶንን ዓቂኑ። ዕላማ ናይዚ መስርሕ ምዕቃን ርሕቀት ውድድራት ኣብ ዓለም ነፍሲ ወከፍ ዓለምለኻዊ ውድድራት ነናቶም መለክዒ ደረጃ ዝውንኑ ኮይኖም፣ እዚ ከምዚ ዝኣመሰለ ዓለምለኻዊ መለክዒ ደረጃ ነዞም ኣብ ሃገርና ዝወዳደዱ ውድድራት ኣብ ዓለም ርእሶም ዝኸኣሉ መለክዒ ተዋሂብዎም ዓለምለኻዊ ኣፍልጦ ረኺቦም ኣብ ተፈላጥነትን ዕቤትን ኣዝዩ ሓጋዚ መስርሕ እዩ። ክኢላ ምዕቃን ኖሪ ዊልያምሰን ኣብ ኣስመራን ኣብ ምጽዋዕን ንኣርባዕተ መዓልታት ዝወሰደ ምዕቃን ርሕቀት ድሕሪ ምዝዛሙ ብ27 ሚያዝያ ንሸውዓተ ኣባላት ስልጠና ብዛዕባ ምዕቃን ርሕቀት ሂቡ። ሚስተር ኖሪ ብዛዕባ ኣትሌቲክስ ኤርትራ ክዛረብ እንከሎ፣ ኤርትራ ሓንቲ ካብተን ኣብ ዓለማዊ ውድድር ኣትሌቲክስ ዓቢ ዝና ዘለዋ ሃገር ከም ምዃና መጠን፣ እዚ ተወሲዱ ዘሎ ናይ ዓለምለኻዊ መስርሕ ምዕቃን ንዕቤት ስፖርት ሃገረ ኤርትራ ኣዝዩ ደራኺ መድረኽ ምዃኑ ድሕሪ ምሕባር፣ ኣብ ናይ 115 ኪሎ ሜተር ርሕቀት ምጽዋዕን ኣስመራን ካብ 4 ክሳብ 2380 ሜትሮ ልዕሊ ጸፍሒ ባሕሪ ዝድይብ ኣዝዩ ፍሉይ ብራኸ ዘለዎ ኣቀማምጣ መሬት ኣዝዩ ኣገዳስን ኣብ ብዙሕ ቦታ ዘይርከብን ኮይኑ፣ ንኣትሌቲክስ ኣትሌቲክስ ድማ ኣዝዩ ምቹእ ምዃኑ ገሊጹ። ሚስተር ኑሪ ኣስዒቡ፣ እዚ ብሃገራዊ ፌደሬሽን ኣትሌቲክስ ኤርትራ ተወሲዱ ዘሎ ተበግሶ ቀጻልነቱ ምስ ዘውሕስ፣ ኣብ ዝሓጸረ ግዜ ኤርትራ ሓንቲ ካብተን ብዝሒ ተሳታፍነት ውድድራት እተአንግድ ሃገር ከም እትኸውን ዘለዎ እምንቶ ዓቢ ምዃኑ ኣፍሊጡ። ዙር ሮማንዲ ዓርቢ 1 ግንቦት ብሳልሳይ መድረኹ ተኻይዱ። ኣብዛ ተቐዳደምቲ 176.6 ኪሎ ሜተር ዝሸፈኑላ መድረኽ፣ ፈረንሳዊ ኣባል ኢኒዮስ ዶሪያን ጎዶን ንዓባይ ጉጅለ ብቕጽበታዊ ውድድር ስዒሩ ቀዳማይ ኮይኑ ሕንጻጽ ረጊጹ። ኣባል ቦራ ፊን ፊውቸር ብላክን ኣባል ሶዳል ኩክስቴፕ ቫለንቲን ፓረት ፔንትረን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ንናሽኳ ተወዳደርቲ ጎርቢ ኮይንዎም ዝርከብ ታደይ ፖጋቻ እውን ምስ ዕዉት ብተመሳሳሊ ግዜ ራብዓይ ተርታ ሒዙ። ፖጋቻ ብውህሉል ግዜ መሪሕነቱ ዓቂቡ ኣሎ። ብነጥቢ እውን ፖጋቻ ብ143 ነጥቢ ቀዳማይ ኮይኑ ምምራሕ ቀጺሉ ኣሎ። ዙር ሮማንዲ ቀዳም 2 ግንቦት ብራብዓይ መድረኹ ክቕጽል እዩ። ፕሬዚደንሻል ዙር ቱርኪ ዓርቢ 1 ግንቦት ብሻድሻይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 127.9 ኪሎ ሜተር ዝርሕቐታ ውድድር ኣካይዶም። ኣብዛ ተቐዳደምቲ ፋሕፋሕ ኢሎም ሕንጻጽ ዝረገጹላ መድረኽ፣ ኢጣልያዊ ኣባል MBH ክርስቲያን ባጋቲን ንውድድሩ ብ3 ሰዓትን 23 ደቂቕን 12 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣውስትራልያዊ ኣባል ካጃ ሩራል ሰባስቲያን ቤርዊክ ብ1 ደቂቕን 1 ካልኢትን ድሒሩ ካልኣይ፣ ኣባል ቶታል ኤነርጂ ፈረንሳዊ ጆርዳን ጄጋርት ድማ ብደቂቕን 13 ካልኢትን ድሒሩ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንዕዘብ፣ ኣባል ኣስታና ሄኖክ ሙሉብርሃን ብ2 ደቂቕን 1 ካልኢትን ድሒሩ ንኻልኣይ ተኸታታሊ መድረኽ ምስ ቀዳሞት 10 ብምዃን ውድድሩ ፈጺሙ። ኣባል ቡርጎስ ኦሎምፒካዊ መርሃዊ ቅዱስ ብ7 ደቂቕን 22 ካልኢትን ድሒሩ መበል 38፣ ኣባላት ኢስታንቡል ቲም መትከል ኢዮብ ብ10 ደቂቕን 32 ካልኢትን ድሒሩ መበል 48፣ ዓወት ኣማን ብ12 ደቂቕን 55 ካልኢትን ድሒሩ መበል 50፣ ናትናኤል ብርሃነ ብ22 ደቂቕን 32 ካልኢትን ድሒሩ መበል 80፣ መዋእል ግርማይ ብ23 ደቂቕን 22 ካልኢትን ድሒሩ መበል 103 ተርታ ሒዙ። ኣብ ሓፈሻዊ ግዜ ኣውስትራልያዊ ኣባል ካጃ ሩራል ሰባስቲያን ቤርዊክ መሪሕነት ዙር ቱርኪ ካብ ኮሎምቢያዊ ኢቫን ራሚሮ ሶሳ ተረኪቡ። ኣባል ኢኩፖ ኬርን ፌርማ ኢቫን ራሚሮ ሶሳ ብ5 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ ኣባል ሶሉሽን ቴክ ካሚል ቦኑ ብ59 ካልኢት ድሒሩ ሳልሳይ፣ ኣባል ኣስታና ሄኖክ ሙሉብርሃን ብደቂቕን 53 ካልኢትን ድሒሩ ሻምናይ፣ ኣባል ቡርጎስ ኦሎምፒካዊ መርሃዊ ቅዱስ መበል 30፣ ኣባላት ኢስታንቡል ቲም ዓወት ኣማን ብ20 ደቂቕን 22 ካልኢትን ድሒሩ መበል 48፣ መትከል ኢዮብ ብ39 ደቂቕን 48 ካልኢትን ድሒሩ መበል 68፣ መዋእል ግርማይ ብ41 ደቂቕን 41 ካልኢትን ድሒሩ መበል 72፣ ናትናኤል ብርሃነ ብ51 ደቂቕን 50 ካልኢትን ድሒሩ መበል 86 ተርታ ሒዞም። ብነጥቢ ቤልጁማዊ ቶም ክራብ ብ34 ነጥቢ መሪሕነቱ ዓቂቡ። ኣባል ኣስታና ዴቪድ ባለሪኒ ብ33 ነጥቢ ካልኣይ፣ ሜክሲካዊ ሴዛር ማስያስ ብ29 ነጥቢ ሳልሳይ፣ ኣባል ኣስታና ሄኖክ ሙሉብርሃን ብ25 ነጥቢ ታሽዓይ፣ ኣባል ኢስታንቡል ቲም መዋእል ግርማይ ብ5 ነጥቢ መበል 47፣ መትከል ኢዮብ ብ1 ነጥቢ መበል 60 ተርታ ሒዙ ኣሎ። ሰባስቲያን ቤርዊክ ብ24 ነጥቢ መሪሕነት ኣንበሳ ዓቐብ ዙር ቱርኪ ተረኪቡ። ኢቫን ራሚሮ ሶሳ ብ23 ነጥቢ ካልኣይ፣ ዓወት ኣማን ብ2 ነጥቢ መበል 16፣ መዋእል ግርማይ ብተመሳሳሊ 2 ነጥቢ መበል 18 ተርታ ሒዙ ኣሎ። ብጋንታ ናይ ሄኖክ ሙሉብርሃን ኣስታና መሪሕነት ናይዚ ውድድር ዓቂባ ወጺኣ። ናይ መርሃዊ ቅዱስ ጋንታ ቡርጎስ ብ10 ደቂቕን 8 ካልኢትን ድሒራ ሻድሸይቲ፣ ኢስታንቡል ቲም ድማ ብ1 ሰዓትን 23 ደቂቕን 52 ካልኢትን ድሒራ መበል 20 ተርታ ሒዛ። ዙር ቱርኪ ቀዳም 2 ግንቦት ብሻውዓይ መድረኹ ኣብ ዝቕጽለሉ ተቐዳደምቲ 152.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ቱር ደ ቦታንጅ ዓርቢ 1 ግንቦት ብሻውዓይ መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ድማ ተቐዳደምቲ 148.8 ኪሎ ሜተር ዝርሕቐታ ውድድሮም ኣካይዶም። ነዛ መድረኽ ፈረንሳዊ ኣባል ቪሲ ፔይስ ንውድድሩ ብ3 ሰዓትን 14 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል መጋቢት ጋንታ ኢኒዮስ ኤርትራዊ ሚልክያስ ማእከለ ካብ ዕዉት ብ47 ካልኢት ድሒሩ መበል 13 ተርታ ሒዙ። ኣብ ሓፈሻዊ ግዜ ፈረንሳዊ ኣውቢን ስፓርፌል ዕዉት ቱር ደ ቦታንጅ 2026 ኮይኑ ተዓዊቱ። ሚልክያስ ማእከለ ብደቂቕን 58 ካልኢትን ድሒሩ መበል 24 ተርታ ሒዙ ውድድሩ ዛዚሙ። ሚልክያስ ማእከለ ካብ ኣባላት ኢኒዮስ እቲ ዝበለጸ ደረጃ ሒዙ ዝወደአ ተቐዳዳማይ እዩ። መዛዘሚ ናይ ስፕሪንት ክላሲካት ዝኾነ ኣብ ጀርመን ዝካየድ ኤሽቦርን ፍራንክፈርት ዓርቢ 1 ግንቦት ንመበል 63 ግዜኡ ተኻይዱ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 211.4 ኪሎ ሜተር ዝርሕቐታ ውድድር እዮም ኣካይዶም። ጸወታ ንኽዛዘም 33 ኪሎ ሜተር ምስ ተረፎ ናትናኤል ተስፋጽዮንን ቶም ፒድኮክን ዝርከብዋ 12 ዝኣባላታ ጉጅለ ዓባይ ጉጅለ ንስክላ ከይጠርነፈታ እያ ኣብ ቅጽበታዊ ውድድር በጺሓ። ኣብ መወዳእታ እዛ ጉጅለ ድሕሪ ዘካየደቶ ቅጽበታዊ ውድድር ጀርመናዊ ኣባል ሎቶ ኢንተርማርሼ ጆርጅ ዚመርማን ንውድድሩ ብ4 ሰዓትን 59 ደቂቕን 34 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብሪጣንያውያን ኣባል ፒናሬሎ ቶም ፒድኮክን ኣባል ቲም ቪዝማ ቨን ቭለተን ድማ ካልኣይን ሳልሳይን ተርታ ሒዞም። ምስዛ ጉጅለ ዘጥቅዐ ናትናኤል ተስፋጽዮን ምስ ዕዉት ጆርጅ ዚመርማን ብተመሳሳሊ ግዜ ሻውዓይ ደረጃ ሒዙ ምስ ብሉጻት 10 ውድድሩ ብምዝዛም 120 ናይ UCI ነጥቢ ወሲዱ። ቀጻሊ ውድድር ናትናኤል ተስፋጽዮን 16 ግንቦት ኣብ ፈረንሳ ኣብ ዝካየድ ናይ ሓደ መዓልቲ ውድድር ቱር ዱ ፊኒስትረ ክኸውን እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።